መስትያት ቤትና እዚ ሰላም ተናብጻኹም ኣብ ምክትታል ለመደባት መስትያት ቤትና ድርኩ ኩብራት ሓተልትና ከመይ ትውዕሉ ሎማልቲ ፊሊፕስ በለመደብና መጽናኩም ዘለና ናኹም ከም ኩብራት ሓተልትና ንምስጋን መስትያት ቤትና ከም ኩሉ ግዜ ትገብሩላ ጽቡቕ ሃናጽ ሓሳባትን ሮይተታትን ጽቡቕ ዝኾነ ተሳትፎን ምክትታልን ሎሚ 200,000 ሳብስክራይበርስ በፂሓላ እዚ ከዓ ናትኩም ደገፍ ናትኩም ርእቶ ሃናፅ ርእቶ ናትኩም ምክትታል እዩ። ስለዚ ንኣኹም ክነመስግን ርእቶታትኩም ክንሰምዕ ምስ ኣዳላዊ መስትያት ቤትና ዘካርያስ ክብራብ ብዛዕባ መስትያት ቤትና ከመይ ኢላ ናብዚ በፂሓን ዝሓለፈቶ ንብ ሕጂ ከ እንታይ መደባት እያ ተዳልወልና ዝብል ዛዕባታት ኣልዒልና ሕፅር ዝበለ ፃንሒ ትክህልወናይ ክሳብ መወዳእታ መደብና ምክትታልኩም እናዓደምኩ ናብ መደብና ክብለኩም ሰናይ ምክትታል ምሳና ፅንሑ። ሰላም ዛኪ። ሰላም እንኳዕ ሓጎሰና ተስፋይ። 200,000 ማለት ብጣዕሚ ብዙሕ ቁፅሪ እዩ። 200,000 ሰዓብቲ ኣዝዩ ብዙሕ ቁፅሪ እዩ። ከይበልና ሳብስክራይብ ግበሩ ከይበልና በዓሉ ሰብ ሓሲቡ 200,000 ዝኣክል ህዝቢ ክዓስል ከሎ ብጣዕሚ ዓበ ትርጉም እዩ ዘለዎ። ስለዚ ንኩሎም ተኸታተልቲ መስትያት ቤትና እንኳዕ ሓጎሰኩም ክብሎም ይደሊ። ብዙሕ ቁፅሪ እዩ። ምስ ቁፅሪ ህዝቢ ኤርትራ ኣወዳዲርካስ 200,000 ሓቂ ብዙሕ ቁፅሪ እዩ። ዋላ ኣብ ዘለናዮ ጀርመን 85,000,000 ህዝቢ ኣሎ። 200,000 ሳብስክራይበርስ ዘለዎ ዩቱብ ቻነል ከም ዓብዪ ቻነል እዩ ዝሕሰብ። ስለዚ ይቀኒልና እንኳዕ ከዓ ሓጎሰና ንኩልና እየ ክብል ዝደሊ። ብጣዕሚ እያ ብሓቂ ዓማዊልካ ክቡር እዮም ጃክማ እንታይ ይብል እዚ ኣነ ብፃዕሪ እየ ዝፈቶ ካብ ዜሮ ናብ ሚሊዮነር ከዛ ሓብተመ ናይ ቻይና ዝኾነ ማለት ሂወት ብፃዕሪ ሓሊፍካ ከምቲ ዕወት ዝረኣየ ሰብ እዩ እንታይ ይብል ጃስ ካስተመር ናምበር ዋን ኤምፕሎይስ ናምበር ቱ ሸርሆልደርስ ናምበር ስሪ ይብል ኩሉ መዓልቲ ዓማዊል ቀዳሞት እዮም ዝሰርዖም ድሕሪ ሰራሕተኛታት ድሕሪ ካእቲ ምሳኻ ሸር ኮይኑ ዘሎ ኣብ ትካል ማለት እዩ ወይቲ መሳርሒቲ ወይቲ ሸር። ስለዚ ዓማዊል ኩሉ ግዜ ናምበር ዋን እዮም። ስለዝተኸታተልትና ከዓ ከም ዓማዊልና እዮም ናይ መስትያት ቤትና ዓማዊል እዮም። ስለዚ ልዑል ምስጋና ልዑል ኣኽብሮት ይኹኖም ንኩላትና ጓዓጎሰና ደጊምና ብዘላቶ ካብዚ ክትዓቢ እውን ትምኒትና ክንገልፅ ንደሊ መደባትና ንምቕፃል ኣጀማምራ መስትያት ቤትና ከመይ ነይሩ ክትዕለና ኢኻ መስትያት ቤትና መዓስ ጀሚራ ኣብያ ተወሊዳ ኣብያ ተመስሪታ ብከመይ ሓሳብ ነቂሉ ን ክተበግሶ እዚ ክትዕለና ኢኻ መስትያት ቤትና? እዛ ንፈልጣ መስትያት ቤትና ኣብ ከባቢ 2014 ኣብ ኣዝማሪኖ.com ኣብያ ተወሊዳ ኣብ ድምፂ መሰልና ደሊና ኣብቲ ውሽጢ መሰልና ደሊና ኣብያ ተወሊዳ ድሓር ካብ 2017 ከዓ ኣብ ዩቱብ ከም መስትያት ቤትና ኮይና ርእሳ ዝኽኣለት ቻነል ኮይና መፅያ ማለት እዩ። እቲ ናይ ማዕከን ዜና ምህላው ወይ ምውናን ወይ ኣብኡ ምስራሕ ኣብኡ ምንጣፍ ግን ቅድሚ መስትያት ቤትና ዝነበረ ናይ ቀደም ሕልሚ እዩ። ኣብ ኤርትራ እውን ዝጀመረ ሕልሚ እዩ። ሕጂ እዚ ዕድል እዚ ምስ ተፈጥረ እዚ ቴክኖሎጂ ምስ መፀ እዚ ተኽእሎታት እዚ ንኩሉ ሰብ ኣብ ገገዝኡ ምስ መፀ ብቐሊሉ ክንገብሮ ዝኽኣልና ነገር ግን ከዓ ኣቐዲምና ክንገብሮ ዘይከኣልና ዝነበርና ብዝተፈላለዩ ኣጋጣሚታት ማለት እዩ። መጀመርያ ኣብ ማዕከን ዜና ዝተሳተፍ ኩሉ ግዜ ኣብቲ ናይ ተስዓታት ግዜ ኣብቲ ናይ ድምፂ ሓፋሽ ናይ መደብ ህፃናት መደብ ብድሕሪኡ ኣብ ጋዜጣዊንታና ኣብ ከባቢ 98 ጀሚራ ማለት እዩ 1998 ንገሊኦም ሽዑ ዝተወለዱ ክህልዉ ክእል እዮም ሕጂ ክገርሞም ይኸውን እዩ። ገና ትምህርቲ ይወዳእኹን ግን ኣብቲ ናይ ማለት ሽዑ ፖለቲካ ገለ ክፅሕፍ ብዙሕ ዓቕምታቱን ስለዝሓፅር ዕድመ እውን ስለዘይፈቅድ ኣብቲ ናይ ፍቅሪ ጋዜጣ ጋዜጣዊንታና ቀዳም ቀዳም ትሕተም ዝነበረት ሽዑ እዩ እቲ ምፅሓፍ ጀሚሮ ማለት እዩ። ተቐዳሚ እቲ ፅሕፍቲ ኣይርሳዕኒ ናይ ሞት መዝሙር እያ ትብል
ናይ ትርጉም ጽሕፍቲ ሓንቲ ንእሽተይ ዛንታ እያ ናይ ፍቅሪ ዛንታ እያ ንሳ ፅሒፈ ናብቲ ጋዜጣ ምድላው ጋዜጣ ምስረድኳ ንትመፅእ ዘላ ቀዳም ተሓቲመ ክፅ ምስራእኽዋ ከኣመ ናይ ከኣልኩን ናይ ሞት መዝሙር ትብል ኣርእስታ ተፅሑፍቲ ቀፂሉ ኣብ መጨረሻ ዘከራዝክር ኣብ ኣስመራ ይብል ሕጂ ዋ እሞ ኣነ ፀሓፍኮ ሰብ ከንብቦ ይኽእል እዩ ማለት እዩ ኣብታ ትቐፅል ከዓ ካልእ ኣብታ ትቐፅል ከዓ ካልእ ብድሕሪኡ ካብ 98 ክሳብ 99 ይኸውን ዝኽእል ኢለ ሓስብ ምክንያቱ ንክልተ ዓመት የፀኒሐ ሕፍቲ ጋዜጣ ክሳብ 201 ክሳብ ዝዕፀ ክሳብ መስከረም 18 ኣብቲ ጋዜጣ ቀዳም ቀዳም ወይ ሓደ ወይ ክልተ ወይ ሰለስተ ዓምዲ ኣለኹ ናይ ግድን ሕጂ እቲ ተሳትፎ እንዳዓበየ ቀዳም ቀዳም ሽመይ እንዳሕደ ተፃሒፉ ዳርጋ ክሕመኒ ጀሚሮ ማለት እዩ ጋዜጣ ወይንታና ስለዚ ከምኡ እንዳበለ ቀፂሉ 201 መስከረም 18 ብወግዒ ኣብ ድምፂ ሓፋሽ ኣብ ምሳሕ ከለኹ ጋዜጣታት ብሕቲ ንግዜኡ ደብ ከም ዝበላ ዝሕብር ናይ ጋዜጠኛ ሰለሞን ኣበራ ዜና ምስ ሰማዕኩ ናይ ብሓቂ ተሰሚዑኒ ምክንያቱ ሕልሚ ናተይ ዝነበረ ኣብ ጋዜጣ ዊንታና ብምዕባይ ንመፃኢ ሽዑኡ ናይ ባዕለይ ዝኾነ ካልእ ጋዜጣ ክገብር እዩ ነይሩ ናተይ ናይ መጨረሻ ሕልሚ ኣብ ኤርትራ ከለኹ ሽዑ እዚኣ ኣብ 18 መስከረም ከም ተቆፀየት ከም ፈፂምካ ከምዘይ ትኸውን ተረድያትኒ እቲ ንግዜኡ ዝብል ቃል እውን ንግዜኡ ክኸውን ከምዘይክእል ዳርጋ ግምታት ነይረ ንክብል ክእል ምክንያቱ ዳሕራይቲ ምእሳር እቲ ምስዋር እውን ስለ ዝመፀ ብዙሕ ዕድል ክህቦ ይከኣልኩ ናብኡ ናይ ምንባር ብድሕሪኡ ናብ ስደት ምስ መፀኻ እውን እቲ ናይ ስደት ሂወት ኣሎ ከልበትበት ኣሎ ብዙሕ ፀገማት ኣሎ ተኺልካ ናብ ቆምታት ነገራት ክትኣቱ ኣይትኽእልን ኢኻ ምክንያቱ ሂወትካ ክተመዓራር ኣለካ ትምህርቲ ክትምሃር ኣለካ ስራሕ ክትከይድ ኣለካ ወረቀትካ መዓት ኢንተርቪዋት እንተ ክትገብር መፂኻ ኣሎ ብዙሕ ህቶታት ኣሎ ካብ ሓደ ዓዲ ናብ ሓደ ዓዲ ምንጠር ኣሎ ብዙሕ ነገራት ስለ ዘሎ ተዛሕትሉ ፀኒሑ ኣብ 2009 ግን እቲ ናይ መፅሓፍ ዝያዳ ተበግሶ ክረአ ጀሚሩ እታ መፅሓፍ ብቋንቋ ጀርመን ተፃሕፈት ተጀሚራ ምስ ኣሕታም ትካል ውዕል ተፈራሪብናስ ጀሚራ ክሳብ 2011 ቀፂላት መፅሓፍ ማለት እዩ 2011 ተዘርጊሓ ካብ 2012 ከዓ ኣብ ሬድዮ ስምረት ጀሚረ ስራሕ ማለት እዩ ካብ ጀርመን እውን ጠቕሊለ ናብ ኢትዮጵያ ከይደ ኣብ ኣዲስ ኣበባ ኮይነ ሬድዮ ስምረት ይሰርሕ ነይረ ከም ተራ ጋዜጠኛ ናይታ ሬድዮን ብሓላፍነት ደረጃን ኣብታ ሬድዮ ንንውሕ ዝበለ ግዜ ሰሪሐ 2014 ኣብ ከምቲ ዓንተ ወይ ዝበልኮ ኣብ ናይ ተስፋልደት ነፍሲየር ተስፋልደት ኣለም ማሓረና ኣብ ናይ ኣዝማሪኖ ዶትኮም ኣብኡ እቲ እንታይ ካ ትብሎ መደብ ምስ ተዋህበኒ ሓንቲ ናትካ መደብ ክሕዘልካ ሞ ሽም ሒዝካ ምፃእ ይብለኒ ተስፋልደት እታ መደብ እንታይ ክትከውን ትኽእል ኢለ ምስ ሓሰብኩ ኦኬ ብዛዕባ ኤርትራ እየ ክዛርብ ዝደሊ እታ ነታ ኤርትራ ሕጂ ካብ ብጥሪያ ኤርትራ ዝብላ ከም ቤት ገርያ ከም ቤትና ማለት እዩ ኣነ ከዓ እቲ ናታ ምስሊ ከርእዮ ድሕር ኮይነ ነቲ ሰብ መስትያት ኣምፅዮ ማለት እዩ ስለዚ መስትያት ቤትና ኮይና ኣማኺረዮ ዋ ፅቡቅቲ ሽም እምበር በቃ በዚ ኣገርካ ጀምር ብለኒ ብኣኒ ጅምር መእተዊ ይስርሓለይ እቲ ሕጂ ንጥቀመሉ ዘለና ናይ ነፍሲሄር ዶክተር እሶም ሃይለ ግጥሚ ጌርካ ትዝመፅ ወለዶ መፅእ ኣሎ ዝብል ምክንያቱ ሽዑ ንከሎ መንእሰየ ትዝመፅ ወለዶ መፅእ ኣሎ ትብል መእተዊት ከዓ ምሳይ ምስቲ ናተይ ፕሮግራም ትኸይድ እያ ብዝብል ንዓ ጀሚርዋ ማለት እዩ ካልአይታ እውን መስትያት ቤትና እንዳበለት ምስ ደርፊ ትንበላይ ትበሉኒ እንዳበለት ትቐፅል ደርፍላ ሰብን ከም መእተዊት ንጥቀመላ ማለት እዩ ንሳ ከዓ እታ ግጥሚ ባዕለይ ፅሒፈ ኣማኒኤል ኣፈወርቂ ዝበሃል ድምፃዊ ከዓ ዜማ ገይሩ ኣብ እስቱድዮ ሲድና ዝሰራሕናያ መእተዊት እያ ማለት እዩ ተስፋልደት ከዓ ነቲ ምስሊ ብድሕሪኡ ዝረአ ፅሑፍ ኩሉ ምስልታት ብድሕሪኡ ዘሎ ኣቀናቢሩ ክልተ መእተዊ ሰሪሕና ናብ ስራሕ ተበጊስና ማለት እዩ 2015-16 ምስ ኮነ ግን ተስፋልደት ብናይ ጥዕና ምክንያት ኣብታ ቻነል ብዙሕ ክቐፅል ስለዘይከኣለ ኣነ እውን ብናይ ተስፋልደት ምክንያት ሰቅ ክብል ስለዘይነበረኒ እታ መደብ መስትያት ቤትና ኣብ ፌስቡክ ትቐፅል ነራ ካብ 2017 ግን ናይ ብዙሓት ሰባት ርእቶ ማለት
فيسبوك سي بزح نقرات يز تاعان حساب صحف كايو قال مزي عبطو سلازي حاجه شانل تزلو اكاس كل جزينات كفيديو تاع محلو مو سبك ابز تعاماتي مرايو زبل حساب مسمته انا كاي دوكوف كوني راح كزربا مخنياتو نايب علي زخنه فيديو كريت هاي قبرني اي فرني طرح حسابات امبر تي فيديو سي ناتي ايكون سلازي كوبي رايت يبلينا او خابز حقرقر كما تسي زبل حساب نيرو قن بزحات سبع الدفع في امني اباعتي جميرة مالتي قلتشحن عزر شو عادتن ورحي نحاسي ورح شو منتقى لزغون جميرة تبقى تسيلا بزحسبون عسيلوا تا مستيات بيتنا خمس النابلت كتسيلا مالتي سلازي اتناي كدم زجمرة عبدن صحفة اشتحرنا بقازيت اوينتانا بدحري متحف بدحري ريديو سمرت دحار ازمارينو دوت كوم دحار ناب مستيات بيتنا متسينا مالتي امونغون بزح تساطفكو نقرات نيرينا بنت ريديو زارا ريديو زارا ابكل تشح تشحن حدن بزح صحفات اركيت اللومي اي سنه تبابا وين تاريخي وات اني حدا حدا ادن نقط نقرات امونغو مونغو تنايدر في بروجرام زاتو مالتي ريديو زارا أنا من حجلو دي اللي أنا فلتني قلنا شو عجزي قصيني رغم زناي إف إم راديو زناي درفتان زرقحو راديو ميرا أو خان يساتف ميرا مالتي سلازي بخمس مخنيات مستيات بيتنا كساب حجي قلت شحن إسرع أربعة كساب زح حجي مساخة الزار بزلغو بتي حمالتي لو مخا كل التمي تشح سعبتي بوقعي أب مستيات بيتنا خمس تومس قبو تي كان اللي حبرنا له بس مخنياتي نها تراخي منازلنا بتعمي نبى عادي يا سلزي بناي سنة صحف ويبناي مصحف إنترس زبو جوسيش مجدنا مرحكنا مرحكنا مستيات بيتنا استهاد بالكيلة بس خلوا زيك حلف جن قليل كم زي كونه ردي سلزي ذا حلف بالدهاتات مستيات بيتنا بزرجة زخت بتصحن كم وين عبت عزبتي زي مس رؤيتاتن نزيك تهان صاو قليل يكونن ناي بزيد كيف تعذبتون كم زيون تواصل لي ثاني حاب طلب تعذبتي ويبريتو تعذبتي اخت مسرات كيله سون كمي يطوم كانيرو بحفشا زحلف حرقصقص وكون تصبو خون مزخ خطبات خمس ساعات بيطلع كمي حليف كاين هو قليل قرزي كونن حدا عبي شانل حزكا فلايد ما بوليتيكاوي تيماتات أرست حس كأخذ كارب كلها بزحسبات كنت جوخ اليوم حسبات كاب بزحسبات كنت جفوخ اليوم بزحسبات بستفر عليه عيني جرام كري وخ اليوم سلزي سخاء نفسها أبسن تاريخة أم بتعزل لها ما لتقول لي جزيرة عين هزبي غازل لها سلزي كبيديو كبيديو دحر ما لت تي تحسته حس كاية مت قليل أرستي كون أنا كم تزنقر كخا نايسنا صحف فقري ونا بميديا أو تين نمبر ناي بوليتيكا صراحة يكون أنا بميديا وتصير نجن تي كابس نفس الدت مس متانا تني عدنا خوناتات وين كنا زاربوا له سلزلنا سلزلنا عبتي ناي سمرت مكسر أسكا مس أتخو بوليتيكا ومكسر أس سلزخونة تريديو وين بوليتيكا وريديو سلزخونة بوز جمرة نكرات نعبتي بوليتيكا وي نكرات عادي ما لاتيو حجون ستيل تي أتصححها أنا ببا تخلو نقرات بحرية خيو بوليتيكات رح زي كونه بتمس أنا نتتقرني أتصب قرية إذا قصي زقورو وخصح فخلو خدي زيناتات زينا كم استجروا خم استجروا ترح هيكون زي قد سنة نعين كم قريم ببو تحبرو تنافس بك أتخلو تتعمو تي تتقرني تلازا تاتي زقر إذا حجي نايس نتحف غرنبر ناي حدا بوليتيكين أسرح هيكون سلازي بوليتيكان سنتحفون نتعمركو بلزب مجدي بتعم تقرنيا جيرانة مالغتي بفوكس كم زي أغرسيف زي كونس بسوفت زخانة مجدي نتي قانقاون عم معبال نتي كله بحلي قانقوا سنة صحف نزي تات نت عمر أيتي زينة تات عم استيات بيتنا زغارب سلازي بدهاتات نيرمهم بتهم بدهاتات نيرم كم زبالقة حدا نفسها ببوليتيكا عيني أبكدمي عمايت عشحات حزبي تطاو كتب بلو مالاتي حجي إذن عب سدت زلو حزب ترح عيكون كون زارب زلو خمسيات بيتنا كابل تشان عصر شامون تنجميرا بمقدسات اللي تلفجين إريساتون نوش تعدس اللي تقاتو
እቲ ኣብ ውሽጢ ኤርትራ ዘሎ ህዝቢ እውን ብጣዕሚ ብዙሕ ህዝቢ ይከታተለ እዩ መስትያት ቤትና። ስለዚ ኣዝዩ ብዙሕ ህዝቢ ይከታተለካ ኣሎ ይርእካ ኣሎ። ስለዚ ጥንቃቐ ይሓትት ንሱ ከኣቕርብ ብድሆታት ኣለዎ ማለት እዩ። ካልእ ቴክኒካል ብድሆታት ከዓ የጋጥመካ እዩ ማለት እዩ። ኣብቲ ስራሕካ ሓደ ሰራሕተኛታት ቆፂርካ ኣብ ስቱድዮ ከፊትካ መዓት መሳርሒታት ጌርካ ዝፍኖ በለ ኣይኮነን። ምክንያቱ ዓቕምና ውሕድ እዩ። ክሳብ ሕጂ እውን መስትያት ቤትና ኣብ ጎፋንድሚ ድዩ ወላ ብዝኾነ ሓገዝ ሓቲታ ይትፈልጥን እያ ተረዲኻኒ። በቲ ናሕና ዓቕሚ በቲ ውሽጣዊ ዓቕምና በቲ ንሕና ንኽእሎ ኢና ንሰርሕ ማለት እዩ። ሕጂ ነዚ ዓቕሚ ስለዘየለ ገለ ቴክኒካል ነገራት ሕፅረታት እውን ኣጋጥመካ እዩ። ናይ ኣይቲ ክኢላ ይኮንኩን ኣብነት ሕጂ ኣነ ናይ ቴክኒክ ናይ ከምዚታት ናይ ኮምፒተር ድዩ ወላ ናይ ስቱድዮ ወይ ናይ ድምፂ ክኢላ ናይ መብራህቲ ክኢላ ኣይኮንኩን። ከምዚ ዝበልኩ ከዓ ብስነ ፅሑፍ ዝመፀኹ ሰብ እየ እምበር ብናይ ቴክኒካል እንታይ ዝበሃል ዝመፀኹ ሰብ ኣይኮንኩን። ስለዚ ነዚ ኩሉ በዓልካ ክትገብሮ ከዓ ኣለካ። ምክንያቱ ዓቕሚ ስለዘይብልካ ሰራሕተኛ ክተምፅእ መንግስቲ ሕግዘካን እዩ። ከምቲ ብዙሓ ሰባት ወያነ ሕግዝዎም እዩ ይብለካ እዩ። ግን ሜቢ ንሕና ኢና ከማ ንሕግዞም ንኸውን ካብዚ እቲ ኣብ ዝፍጠር ነገራት ዜናታት ናብ ህዝቢ ብምቅላሕ ተሓጋገዞም ንኸውን እምበር ካብ ኣፍሪቃ ናብ ጀርመን ተላይኹ መቸም ሚድያ ዝስራሕ የለን። ብዝኾነ ግን እዚታት ሕፅረታት ኣሎ። ሕፅረታት ካሕዝካ ግን ትኸይድ ማለት እዩ። ካልእ ምስኡ እንታይ እዩ እታ ቀዳመይቲ ናይ መስትያት ቤትና ቻነል ዳርጋ 1,000 ሳብስክራይበርስ ተኸታተልቲ ምስ ሰዓብቲ ምስ ዘጥረየት ቅድሚ እዚኣ ዝነበረት ማለት እዩ። ከምዚ መሳስ መስ ቅድሚ እዚኣ 2017 ዝተኸፈተተ ናይ መጀመርያ ቻነል ናይ መስትያት ቤትና ኣብ እንዳኸደት ከላ ኣብ መወዳእታ 2018 ሓደ ፀገም ኣጋጢምዋ ዝኾነ ዝቐረብናዮም መደባት ነይሩ ንዕኡ ካብቲ ቻነል ክወፅእ ከም ዘለዎ ብዙሕ ደብዳቤታት ፀሓፈልና ነይሩ ካብቶም ወነንትቲ ቪድዮታት ካልእ እውን ነይሩ ጎንጎኒ ዝኸይድ ነገራት። ስለዚ ተዓፅያ ማለት እዩ ኣይረኣናዮን። ኣጋጣሚ እቲ ኢሜይል ክልተ ኢሜይል ስለዝነበረ ናብቲ ሓደ ጥራሕ ነጥምት ስለዝነበርና ኣቢሉ ማለት እዩ ኣይኮነን ጠጠው ኢላታ ቻነል። ስለዚ ካብ 2019 ጃንዋሪ ከዓኒ እዛ ሕጂ ንጥቀመላ ዘለና መስትያት ቤትና ከም ብሓድሽ ካብ ዜሮ ተበጊሳ ናብዚ ሕጂ ሎም ዓንቲ በፂሓቶ ዘላ 200,000 ሰዓብነት በፂሓላ ማለት እዩ። ካልእ ዘጋጠማ ዓብዪ ብድሆ ከዓ ኣብዚ ቅድሚ 3-4 ዓመት ክኸውን እዩ ኣብ 2020 ኣብቲ ናይ ኮሮና ኣጋጣሚታት ሽዑ እውን እዛ ካልአይቲ ቻነል ንብላ ዘለና ብግስ ኢላ ሓደ ዓመት ምስ ከደት ሓደ ነገር ኣጋጢምዋ ኣብ ናይ ሓበሻ ኣብ ናይ ዓድና ልደት መዓልቲ ልደት መዓልቲ ናይ ሓበሻ ዝኾነ ኢሜይል ይመፅእ እሞ እቲ ኢሜይል እንታይ ዝብል ኣብዚ ሎሚ ዘቕረብኩሞ ቪድዮስ ናይ ኮፒራይት ቪድዮ ኣሎሞ እቲ ኮፒራይት እንታይ ምዃኑ ናይ መን ምዃኑ ቅድም ስስወድ እዩ ዘለኩም ዋላ ዳሓኒ እዩ ዘርእስ ኣሎሞ ንዑ ኣብዚ ሊንክ ኣትኹም ሕጂ ልክዕ ና ካብ ዩቱብ ከም ዝተላእኸ እዩ ዝመስል እቲ ቪድዮ እቲ ኢሜይል ኩሉ ሎጎ ኣለዎ ኩሉ ነገር ፕሮፌሽናል እዩ። ሕጂ ብዙሕ ክስታይ ማለት ድሓር ኣብ ኣውደ ዓመት እዩ ነይሩ ሰባት ብዙሓት ሰባት ነሮም ኣውደ ዓመት ነይሩ ሕጂ ብዘይ ምስትውዓል ነቲ ሊንክ ምስተጠወቐ እታ ቻነል ሓቂ ተገይራ ማለት እዩ። እታ ቻነል ተጨወያ ብድሕሪኡ ክርኤ ከዓልኩንቲ ዝተባህለ ኮፒራይት ገለገለ ናበይ ደኣ ገለ ድሓር ተመሊሰ ከዓ እቲ ምስ በልኩ ናብቲ ቻነል ኣይ ምልከተካን እዩ እዚ ቻነል ዝናትካ ኣይኮነን ሕጂ ፓስወርድ ይሓተኒ ፓስወርድ እንተሃኩ ናትካ ኣይኮነን ሕጂ ተረዲእኒ ማለት እዩ ነቂሐ እዚ ቻነል ኦረዲ ሃክ ኮይኑ ከም ዘሎ ተቐላጢፈ ናብ ዩቱብ ኮንታክት ክገብሮም ኣይከኣልኩን። ምክንያቱ እቲ መራኸቢና ዝነበረ ተበቲኹ ኣሎ ገዲ ትዊተር ኣቢልካ ኮለሊልካ ገለ እዩ ነይሩ እቲ ምስ ዩቱብ ዝግበር ርክባት ድሓር ብመገዲ ናይ መስትያት ቤትና ናይ ፌስቡክ ፔጅ እታ ቻነል ዝጨወያ ኣብቲ ኢሜይል ዘርእየኒ ዘሎ እታ ቻነል ካብ ሲንጋፖር ከም ዝተኸፈተት እዩ። ድሓር ግን ካብ ኢጅፕት ከዓ ሓደ
ወዲ ግብፂ ድዩ መዲና ትበሃል ከተማ ኣላ መስለኒ ኣብ መዲና ዝቕመጥ እየ ኣብ ኢጅፕት እታ ቻነል ሓደ ሰብ ወሲድዎ ኣሎ ሞ ናብ ካልእ ከይሸጣ ከሎስ ገንዘብ ተኸፊልካ ክድሕነልካ ክእል እየ ክትሓጋገዘካ እየ መፀ ይብለኒ ወሲድዎ ዘሎ ኦኬ ድሓን ክኽፍል እየ ግን ንዓኸኻ የመስግነካ ስለዚ ሕዘለይኻ ይብሎ እሞ በቃ ክፈል በዘሎ ሕሳብ ባንክ ከምዚ ጌርካ ይብለኒ ድሓን ሕጂ ገንዘብ ደሞዝ ክቕበለ ቁሩብ ስንሓኒ እንዳበልኩ ምስትኦም ከዓ ብምስ ዩቱብ እንዳተዛረብኩ ብዙሕ ክስታይ ገይረ ማለት እዩ ተላማሊመ እዮም እቲ ምስኡ ዝነበረ ምልምላም ዳርጋ ተፀሚምኒ እየ ክብሎ ዝኽእል ከማን ዳርጋ ጥዑይ ሰራቂ እየ ክብሎ ክእል ሓደ ወርሒ ምክንያቱ ሓደ ወርሒ ሓደ ሰራቃይ ስኡ ኢሉ ይፅበየካኒ ምስቶም ዩቱብ ከዓ ሎሚ ፅሒፍካሎም ድሕሪ ሰለስተ መዓልቲ ይምልሱልካ ኣነ ምፅሓፍ ኩሎም መሊሶም ድሕሪ ኣርባዕተ መዓልቲ ይምልሱ ከም እናበለ ወርሒ ወሲዱ ድሕሪ ወርሒ ግን እቶም ዩቱብ ኩሉ ነገራት ፃርዮም ናተይ ወናኒኣ ኣነ ምዃን ምስ ፈለጡ ነታ ቻነል ለይቲ ናብ ኣያቅ ዒዞም ሓዲሮም ማለት እዩ ሓደስ ቻነል ከውፅእ ሞ ጥራሓ ክገድፋ ድሓር በዕሎም ኩሎም ቶም ሳብስክራይበርስ ዋ ኩሉ እቲ ቪድዮታት ኣብ ፅዒኖም ነታ ሓንቲ ከዓ ነታ ናቱ ሰሪቅዋ ዘሎ ከዓ ክዓፅዋ ምዃኖም ሓቢሮምኒ ገንዘብ ከይከፈልኩ ምስኡ እንዳተላማሎም ኩ ነታ ቻነል ኣምቢስ እያ ማለት እዩ ናይስ ሕጂ ግን ሓደ ወርሒ ሙሉእ እቲ ዝገርመካ ነገር እቲ ሕያዋይ ሰራቂ ዝበልኩ ከ እንታይ ዝገብር ይተሓባበረኒ መደብ ይሰርሕ ሞ ናብኡ ይሰዶ ሽዑ ንሱ ፖስት ይብሎ ናብኡ ብኢሜይል ይሰደሉ ድሓር ንሱ ተቐቢሉ ነቲ መደብ ሕጂ እቲ ህዝቢ ኣይፈለጥን እዩ ካበይ ይፍንኹም ዘሎ ኣነ ግን ንዕኡ እሱ ገንዘብ ክኸፍለኒ ኢሉ ተስፋ ስለ ዝገበረ እዩ በር ንዓይ ሓሊ ይኮነን ከምዚ ዓይነት ብድሆውን ሓደ እዋን ኣጋጢሙና ነይሩ ሓደ ወርሒ ዝኸውን ብድሕሪኡ ግን ተፈቲሑ ካብኡ ከዓ ተማሂርና ሕጂ ነቲ ቻነል ብጥንቃቐ ክንሕዞ ክኢልና ማለት እዩ እዚ ሓንሳብ ተደምሲሳትና ካብ ዜሮ ጀሚርና ካልኣይ ግዜ ተጨውያትና ብጥበብ ኣምሊስና እያ ናይ ባ ካልእ ከዓ ዝኾነ ሓደሓደ ግዜ ፅልእ እብለካ እዩ ሰሙን ሰዓል ትሓምም ንኣብነት ወይ መገሻ የጋጥመካ ወይ ውልቃዊ ኩነታት የጋጥመካ ስለዚ ናይ ሰብ እቲ ፃውዒት ኣሎ ብዙሕ ግዜ ኣበይ ደኣ ጠፊቕካ እንታይ ደኣ ኣበይ ኣለካ ከመይ ኣለካ እንታይ ደኣ ገለ ዝበሃል ነገራት ኣሎ ሕጂ ምናልባት ኣብቲ ኣጋጣሚ ሱ ሽዑ ኣብቲ ከምኡ ዘጋጠመሉ እዋን ጠጥ ዝዓረፍካሉ ወይ ድማ ካብቲ ሜድያ ዝጠፋቕካሉ እዋን ዝኾነ ነገር ፖለቲካዊ ነገር ወይ ዝኾነ ነገር ዜናታት ኣገዳሲ እንድሕር ዳኣ መፂሞ ንሕዘ ፀብፂብካዮ ከዓ እቲ ሰብ ብምንታይ ይርድኦ መሲሊ ካ ብካልእ ከምዚ ስለዝኾንኩም ዲኹም ከምዚ ዘይገበርኩም ከምዚ ስለዝኾነ ዲኹም ዝኾንኩም ድሓር ንኩሉ ክተረድኦ ከዓ ኣይትኽእልን ኢኻ ከምዚ ጉዳይ ነርኒ ከምዚ ጉዳይ ነርኒ ክትብል ከዓ ናይ ውሽጢካ ጉዳይ ከዓ ኣብ ሜድያ ውፅኢካ ከዓ ኩሉ ነገራትካ ከዓ ኣይትድሕድሖን ኢኻ ስለዚ ኣብ ዓይኒ ሰብ ምህላው ብጣዕሚ ከቢድ እዩ ግን እቲ ከምቲ ዝበልኩካ እቲ ስራሕ ብፍቅሪ ድሕር ትፈትዎ ኮንካ ከዓ መስዋዕቲ ትኸፍለሉ ማለት እዩ ነፃነትካ ትሸይጥ ማለት እዩ እያ እያ ናይ ባሃቂ ፅቡቅ ኢንተረስት ዝኮነ ስታይ ካልእ ተቅብለካ ደሊ ዛኪ መስትያት ቤትና ከምዚ ፍልይ ዝበለ መደባት እያ ተቅርብ ፍልይ ትብል ክብለካ ሲ ሕፅር ዝበለ ከምዚ ትገልፆ ፅናሕካ እውን ክሳብ ላሃጃ ወይ ቃና ናይቲ ዝቀርብ መደባት እውን ኣቃሚማ ትሰዶ ብዙሕ ተዓዘብቲ እውን ብፅቡቅ ዝፈትዎ ብፅቡቅ ርእቶ ዋላነ ብዝኮነ ዝሰምዑ ዋላነ ዚ መስትያት ቤትና ምሳሃ ብጀመር ኩሉ ግዜ 2019 መስለኒ ሓንቲ ቪድዮ ኣብ ፌስቡክ የትየ ነይረ ናይ መጀመርታ ቪድያ እታ ቪድዮ እንታያ ትብል መን ይትነፉዕ መራሒ ትብል ከምዚ ንዲክታተር ኢሳያስን ንናይ ሩዋንዳ መራሒ ፖልካጋሜ ካብቲኦም ዘድንቆም ፕሬዚደንት ናይ ዓለም ኣዝየ ዝከታተሎ ክሳብ ሕጂ ኣብቲ ሽዕ ግዜ እውን ብጣዕሚ ብጥብቂ ይከታተሎ ስለዝነበርኩ ኩሉ እቲ ዘቕርቡ መደባት ዝህቦ ዝተምህርታት ዝህቦ ዝዝርጉሑ ቪድዮታት ዋላ ካልእ ዝዝርጉሑ እውን ምስ መሰጠኒ ንሩዋንዳ እውን ብፍሉይ ቀይርዋ ምስ ረእኹ ንእስያስን ንዑን ከነፅሮም ናይ 53 ደቂቃ ትኸውን ቪድዮ ሰርሐ
ሕጂ ኮፒራይት ዝሓተነ ስለ ዘይብለካ ቪድዮ ኣተኽኡ ንዑና ትርጎምኩ ገለ ሰሪሓ እታ ቪድዮ ዳርጋ ብጣዕሚ ከምዚ ናይ መጀመርታን ብፅቡቅ ዝተረኣየትን ከባቢ ልዕሊ 6,000 ሰብ ሪሕዋትያ ናተይ ፔጅ ፌስቡክ ዋላ ሓንቲ ዚ ትፍለጥ ዝነበረ ልዕሊ 600 ሰብ ዲ ገለ ሸር ኢልዋ ሽዑ ብዙሕ ሰብ ክፅሕፈለይ ዝተኸብለለይ ጀሚሩ ጀመር ገለ ከምዚ ክትብለፀና ካብ ዩቲብ ዚ ጀሚርካ ከምዚ ምእደባት ንሕር ኢንተረስት ተሊካ ዘይትጅምር ገለ ብኒ ሕጂ ኣብቲ ሽዑ ግዜ ከዓ ትምህርተይ ወዲየ ናይ ሓደ ሞያ ዝተድሎ ዝነበርኩ ስራሕ ይጅምረሉ ዝነበርኩ ግዜ ምስራሕካ ኣይጥዑምኒ ሶ እንታይ ሓሳብ መፅኒ ምዘን ዝኸዳ ዘለዋ ቻናላት ናይ ደለይቲ ፍትሒ ምስአን ሓንሳብ መደባት ምቕራብ ብሓይሽ ዝብል ውሳነ ምስ ወሰንኩ ንኩለን ዳርጋ ወርሒ ክኸውን ከፅንዐን ስታይለ ምስ መን ሕሸኒ ዝብል ስታይ ምስ መን ኮንታት ክገብር ድሕሪኡ በቲ ፍልይ ዝበለ መደባት በቲ ፅቡቅ ናይ ተዓዘብቲ ርእቶታት በቲ ብኩሉ እንትን መስትያት ቤትና መሪፅ እያ ንዓኻ ኮንታት ገይረካ መላለይቲ ምኮናትና ብሓደ ነዊሕ ሰሪሕና ናይ ጋዜጠኛት ተመክሮ ልምዲ እውን ፅቡቅ ኣጥረ ናብቲ ትሕዝቶ ቀራርባ ከምቲ ስኻ ተቕርቦ ውን ናብኡ ውን እናስታይ ናበልኩ መፅ ቁሩብ ኣብቲ ኣነ ዘቕርቦ ከማ ንውሕ ብልዕሊ 10 ገለ ይኸይድ ኣብቲ ናይ መጀመርታ እውን ከምኡ ነይሩ ዳሓር ከምቲ ናትካ እንታዓዘብቲ ዘ ስልጩ ከምቲ ስኻ ተቕርቦ እናፀላኻኒ ከምኡ ዓይነት መደባት እናክቐርብ ስታይለ ስለዚ ዕላማታት መስትያት ቤትና ወይ ከምዚ ዓይነት መደባት ናክተቐርብ ወይ ፍልይ ዝበለት ክትከውን ዝገበርካዮ ፃዕሪ ወይ ብምንታይ ከምኡ ዓይነት ስታይል ተጠቂምካ ኣብኡ ውን ገላ ክትዕለና ወይ ካብ ተዓዘብቲ እንታይ ርእቶታት ስለትሰምዕ እዩ ብዙሓት ተዓዘብቲ ኣብ ዝኾነ ዓዲ ክገይሽ ከለኹ ኣብ ዝኾነ ኣጋጣሚ ክረኽቡኑ ከለዉ ተኸታተልቲ ናይ እዚ ቻነል ነታ ቻነል ዝፈትውላ ቀንዲ ምክንያት ሓፃርን ፅፍፍትን ምዃና ዝብል ርእቶ እዮም ዝበኑ እዩ ስለዚ እዚኣ ሓንቲ ኳሊቲ እያ ማለት እዩ እዚኣ እቲ ሰብ ለሚድዎ ኣሎ ኦኬ መስትያት ቤትና ጀሚራ ኣልጢፋ ክትውድ እያ ማለት እዩ ስለዚ ተፀሚማ ክሰምዓ ክውዳእ ክእል እየ ነዛ መደብ እዚኣ ኢሉስ ኦረዲ ኣብ ሓንገሉ ዝእመኖ ዝሓዞ ነገራት ኣሎ እዚኣ ኣብ ብራንድ ናይ መስትያት ቤትና ከልግሳ ኣይደልን ምክንያቱ ብዙሕ ላዕልን ታሕትን ዘይብሉ ብዙሕ ቃላ ዘይተደርደረሉ ሓፂርን ፅፉፍን ጌርካ ንሕሪ ቅሪብካዮ ሰብውን ናብ ሰስርሑ ክኸይድ ይኽእል እዩ ማለት እዩ እዚ ግን ኣብ መስትያት ቤትና ውን ከምቲ ሓንቲ ወይ ዝበልኩ ከዓ ኣብ መስትያት ቤትና ዝጀመርኩ ኣይኮነ ኣብ ኩሉ እቲ ቅድሚ ዝሰርሑ ዝነበርኩ ስራሓት ብፍላይ ጋዜጣዊንታና ሓንቲ ፔጅ ይፅሕፍ ነይረ ሓንቲ ፔጅ ካብታ ላዕሊ ክሳብ ታሕቲ ነታ ጋዜጣ ሲ ኣይቲ ግንፅላን ኢኻ ወይ ናብ ካልእ ምሽ ይብለካ እዩ ናብ ሳሻይ ገፅ ይቕፅል ናብ ሻርሻይ ገፅ ይቕፅል ይብለካ ጋዜጣ ክተንብብ ከለካ ኣይትብልን እየ ኩላ ምሰንብብካዮ ኣብ ታሕቲ ዘከራ ዝክብር ኣብ ትፅሓፍ ኣለዋ ብከማዕ ዓቐን ዝፅሕፋ ኣብታ ዝፅሕፈላ ወረቐት ይፈልጣ እየ ኣብ ጋዜጣ ኣብ ተኣክል ንሳ ይፈልጣ እየ ኣብዛ ሕጂ ዝፅሕፈላ ዘለኹ ፅሕፈት ከዓ እዛ ወረቐት ከዓ ኣብዛ መስትያት ቤትና ን10 ክንደይ ፅሑፍ ክፅሕፍ ከም ዘለኒ ስለዝፈልጥ ተን ሓሳበይ ኣባ ክጠርንፈን ከም ዘለኒ ዝገብር ማለት እዩ እሳፈለት ሽዑ ናብ ምዝርጋሕ ትኸይድ ሕጂ ዝድርበ ቃላት የለን ኩለን እተን ቃላት ኣብ ጥቕሚ ዝባዕላ ኣብ ጥቕሚ ዝባዕላ ኣብ ጥቕሚ ዝባዕላ እየን ኣብ መወዳእታ ከዓ ትውዳእ ሽዑ ገገዛካ ትኸይድ ማለት እዩ ሕጂ 2 ሰዓት 3 ሰዓት 4 ሰዓት ገለ ከምዚ ሕጂ ሎሚ ፍሉይ ኣጋጣሚ እንተኮይኑ ንውሕ ዝበለ ንዛረብ ኣለና እዚ ግን ሳሕቲ ንገብሮ መደባት ስለዝኾነ ፀገም የብሉን ኖርማል ግን ናይ መስትያት ቤትና መደብ ሓፂር እዩ ኤግዛት ያ ካልእ ከም ጋዜጠኛ እውን ኣብ ትዘለካዮ ቦታ ወይ ኣብ ጀርመን ጥራይ ኮንካ ክትሰርሕ ዘለካ ዝኾነ ጋዜጠኛ ካብ ትዘለዎ ቦታ እናተንቀሳቀሰ ብዙሕ ሪስክ ንሓለፈ እዩ ዝሰርሕ ተዓዘብቲ ክትረክብ ናብ ዝዘላተሉ ደረጃ ክትበፅሕ ዋላ ንሕጂ እውን ክኸ ትዓቢ እውን ከምኡ መደባት ክተቐርብ ትግደድ ኢኻ እቲ ናይ ጋዜጠኛት ስራሕ እዩ ስለዚ ካብ ጀርመን ወፃኢ ንመስትያት ቤትና ትብል ዝተጓዓዝካዮ ወይ ዘቕረብካዮ መደባት ንዕኡ ክትገብር እውን ዝሓለፍካዮ ብድሆታት ወይ ቻለንጅ እንተልዩ እውን ክተዕለና ማለት ንፅ ኢልካ ትሪኦ ከለካ ተቐረበልካ ከምዚ ወፊርካ ውዒልካ መፂእካ ኣዲካ ዝቐረበትልካ ምግቢ ምብላዕ ጥራይ እዩ ዓዛቢ ኮይዱ ስተይ ዝብሎ ግን ተሓልፎ ብዙሕ ስተይ ኣሎ ብፍላይ እናተንቀሳቀስካ
ዘዓበይ ሪስክ ኦሲዲ ከም ጋዜጠኛ ዝኾነ ጋዜጠኛ ኦፍ ኮርስ ናይ ብሓቂ ቀሊል ኣይኮነን ከምዚ መስትያት ቤትና ሲ ሓንቲ ቻነል እያ ግን ኖርማል ሓደ ቻነል ናቱ ሪፖርተራት ክህልውዎ ኣለዎም ኣብ ኩሉ ዓለም ሓደ ነገር ክፍጠር ከሎ ካብቲ ቦታ እንታይ ከም ትረኽበ ነቲ ኣብ ማእከላይ ስቱድዮ ዘሎ ሰብ የማ ንሕና ግን ኣብ ከምኡ ደረጃ ይበፃሕና እዚ ብውልቀ ሰብ ብሰናይ ድሌት ጋዜጠኛታት እውን ኣይኮናን በቲ ናይ ሞያ እንታይ ዝበሃል ብዓውድ ጋዜጠኝነት ዝተመረቕና ዝተማሃርና ሰባት ኣይኮናን ከምቲ ዝበልኩ ከዓ ዓንቲ ወይ በቲ ናይ ስነ ፅሑፍ ፍቕሪ በቲ ናይ ድሌት በቲ ተመክሮ ዝመፀ ነገራት እምበር ናይ ሞያዊ ብቕዓት ናይ ገንዘብ ናይ ቁጠባ ሃብቲ ኩሉ ነገር ስለዝዓጠቕና ኣይኮናን ኣብ ሜድያ መፂና ስለዚ እንታይ ዝገብር ሓደሓደ እዋን ኣብ ኣገዳሲ ዝኾነ መድረኻት ነቲ ቃልሲ ይኹን ነቲ ስራሕ ናይቲ ሚድያ እውን ክብሪ ንምሃብ ወላ ርሑቕ ቦታ እውን ከይደ ኣብቲ ቦታ ተጓዒዘ ካብቲ ቦታ ባዕለይ ፀብፃብ ዘሕልፈሉ ኣጋጣሚታት ኣሎ ንኣብነት ካብ ቻነል ኣብ ጀርመን ኣብ ከተማ ኑረንበርግ እያ ዘላ ሕጂ ካብዚ ተበጊሰ ብዙሕ እዋን ኣብ ኣገዳሲ ኩነታት ናብ ኣሜሪካ ከይደ እዩ ንኣብነት ናይ የኣክል ምንቅስቃስ ኩሉ ሰብ ምስ ተጠርነፈ የኣክል ኢሉ ነናቱ ቪድዮ ምስ ሰርሐ ብሓባር ከዓ ኣብ ዋሽንግተን ዲሲ ዓብዪ ሰላማዊ ሰልፊ ኣዝዩ ዓብዪ ሰላማዊ ሰልፊ ኣካይዲ እዩ እዚ ሰላማዊ ሰልፊ እዚ ክካየድ ከሎ ኣነ እውን ብኣካል ብናተይ ወፃኢታት ኣብኡ ከይደ ብኣካል ተሳቲፈ ነቲ ኣብኡ ዝነበረ መደብ ብቐጥታ ምስ ኤሪሳት ብሓባር ብምዃን ኣብኡ ዝተሓባበሩ ካሜራማናት ካልእን ካልእን ኣለው በዛ ኣጋጣሚ ከመስግኖም ይደሊ ዘድሕረይ እንዳኸዱ ዝጎዩ ማለት እዩ ንዕ በዝኾንኩም ሰኣሉኒ በዝኹኑ ከምዝግበሩ ክብሎም ከለኹም ናይ ብሓቂ ጥዑማት መንእሰያት ዘድሕረይካ ዝጎዩ ናይ ብሓቂ ከመስግኖም ይደሊ ንኣሜሪካ ከይደ ኣለኹ ካብኡ ሓሊፈ እስራኤል እውን እስራኤል ሰለስተ ግዜ ኣርባዕተ ግዜ ዝኸውን ኣብቲ ቦታ ከይደ ካብቲ ቦታ ቀንዲ ኣገዳሲ ዝኾኑ መድረኻት ተሳቲፈ ኣለኹ ካብኡውን ፀብፃብ ሰሪሐ ኣለኹ ካብ ኣዲስ ኣበባ ሰሪሐ ኣለኹ ካብ ካምፓላ ሰሪሐ ኣለኹ ካብ ኣውሮጳ ድሓን በዓል ዓዲ እንግሊዝ በዓል ሸወደን እውን ቀረባ ግዜ ዝክሮ ኢኻ ሸወደን ውን መፅእ ኣለኹ ናይ ብርጌድ ንሓመዱ ኣብ ዴንማርክ ብርጌድ ንሓመዱ ኣብ ሆላንድ እውን ከይደ ኣለኹ ኣብ ዝተፈላለየ ክፍሊ ዓለማት ትዝረሓቀ ኣሜሪካን እስራኤልን እዩ ነይሩ እቲ ዝገሽክዎ መገሻታት ኣፍሪካ ከዓ በዓል ኡጋንዳ በዓል ኢትዮጵያ ከይደ ዝሰራሕ ሰራሓት ኣሎ ስለዚ መጀመርታ ስዓል ፍረሰራም ዘይርስ ዝኾነ መደባት ግሪክ እውን ከይደ ኣለኹ ንድምፃዊ ምሕረት ኣብ ሚክኤል ፍረሰላም እውን ኢንተርቪው ንምግባር ክልተ ግዜ ሰለስተ ግዜ ንግሪክ ተጓዒዘ ኣለኹ ናይ ኤሮጳ ከምዝበልኩካ ዳርጋ እተን ኣለዋ ዝበሃል ሃገራት ናይ ኤሮጳ ከይደ ሰሪሐ ኣለኒ ትዝረሓቕ ጥራሕ ጠቀስ ኣለኹ ኣሜሪካ እስራኤል ከምኡውን ኣፍሪካ እዚ ምብራቅ ኣፍሪካ ማለት እዩ ኣብዚታት ብምኻድ ስራሕ ሰሪሕና ኢና ቀሊል ኣይኮነን ካብ ኩሉ ልዕሉኩሉ ወፃኢታት ዋላ ንኣሜሪካ ኣብነት ክትገይሽ ከለካ ፅባሕ ናይ ኣክል ሰላማዊ ሰልፊ ሎ ሎሚ ካብ ፍራንክፈርት ተበጊስካ ዋሽንግተን ዲሲ ተኣቱ ናይ 6ዱሽተ ናይ 7ተ ሰዓታት ፍልልያ ኣሎ ሰብ ክድቅስ ከሎ ንስኻ ትነቅሕ ንስኻ ነቂሕካ ከለካ ሰብ ደቂሱ ኣሎ ዳርጋ ሓደ ሰሙን ክልተ ሰሙን እዩ ዝወስተልካ እ ሰዓታት ክተተዓራርዮ ማለት እዩ ግን ሰብ ምስነቂሑ ዘሎ ሰብ ደቂሱ ዝሓደረ ምስኡ ክትነቅሕ ኣለካ ሉ ኩሉ ትናትና ስራሕ ከዓ ብጣዕሚ ሓያል ዝገብሮ እንታይ መሲሊካ ዜና ቀልጢፍካ ክተውፅ ኣለካ ቀልጢፍካ ናብ ህዝቢ ክተቅርበ ኣለካ እዋና እውን ድሕርካ ኮይኑ ከዓ ብፍላይ ሰብ ዝፅበየካ እዩ ዘሎ ሕጂ ከይድካ ሰሪሕካ ከምቲ ካልእ ሰብ ምግብካ በሊዕካ ይትድቅስን ኢኻ ልክ ኣብኡ ቀሪፅካ ኣብኡ ቅብፃብ ጌርካ ምስ መፀካ ንዕኡ ኢድት ጌርካ ንዕኡ ሰሪሕካ ፅሒፍካ ኣንቢብካ ኩሉ ነገር ኣዋሂድካ ክተቅርቦ ኣለካ ኣብ ግዜኡ ክሓልፍ ኣለዎ ግዜኡ ክሓልፍ ስለዝካ እዩ ሕጂ ብዙሓት ሰባት ከምኡ ብሉን እዮም ሙሉቅ ኢልካ
صراحه كصراحه بالكات ملاسه نغير على بنقنات تصف صراحه مصود كعلل بحساب شخصيتي قال لي زدلي انا صراحه مسكركو لابتا حبيت بوتا كيده صراحه بلا مع مصود اخي زصم برا الجمعه صاير بحكايه لا زلام صراني نمر كان يبلاك مالتي سابق برتي جود داي قال لي لا بنتنا قيسن كوناتات قيسن سي كابزي انا زل خوره هاي كون انا قلت ساعات قلت ساعات فراني زخو لذي ابطع مع السلف تقبلت له شعي تبقيسه غيره ناب قيسن اب قيسن مس اتنا برتو صحي نيرو برتو صحي نيرو كابز حجي قلتفنا خلينا قناه قلتفنا احنا نركب كنبل كي قرصنا هنا خلينا او لحسب اترخينا او صراحه تجميرو اغرغر كوينو تا ختمان اربعه ناب قلن بقيله ماتن بوليس هليكوبترات درونات اخلابات مايز چونغا افراسات كل عينات كينات يتعوجو حزب خبزها خيتوص تباهي للبوليس تحبيرو اغرغر كوينو تا ختمان مالتي كمزيلو كساب مشات كباب ساعات شتشت شو عاد تقزيلو تصحيتي ابلع عليها قرسي صح بلا بلا يلا لعليو حدقاتات نيدان قولان نيكالي انكالو مالتي إذا مستود تهزبي أو كيسن زو على خناتات نتاي مثلاً خسمع عزيو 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 تحنتينير. لذي السو مستود ندقنا نتي مدف كسر حلا كمالتي. على حركة زي حركة زربا ولا مستعنا نتعنا خاوني فتاتنا كاي كلي لا يكون. جن نحدا سرح نحدا مويا عند حرب تعمد فوتو خنكا. أنا حركة زربا خمزي سرحي وقلي لوني حسبوني خمزي زادكميو ايموشنالي قال مالا بزح يوزها سيكا جن نهرت فوتو خنكا حدا نجر بزح تبدس على نيغا على سي تخول يا يا بحكي اكزاكتلي اكزاكتلي غازاكي دارغا دحرا بايت انا مستيات بيتنا انا هنعلزن هنا حجي خا بزح سبي تبايو حدش مدبات تي تقرب وي كيميا مي علامات مزاي بلان نا مستيات بيتنا بزعون قالها طبلنا ما بيها هو تبغي كل جزيء بزلا خيال تطوعي تبلنا نديها كل جزيء لو تطعت له حدش نجارات له نقد ميت خات خير ندعاب خيال خات خير سلازي مسيات بيتنا نشتري يا إلي إذا حسب سلازي بحج ياخد قبز إلي إذا حسب أنا I wish أنت زخنا لي نيرو professional وي مسيات بيتنا أنت تعبي دسم بلني بين ناي كنت طبعا حط له ناي مويا حط له ناي بزو وإحنا قرأ زي أسرة كان قرأ تالو نمت عقل تصفى قبر كاسن دابلنا عند عبنا نبتي كواليتي زلو وانا قرأت كواليتي خبلا كخلقو تكنيكالي مالتي تكنيكالي بغض طبعا ون دحان زخونة مكدي صبو صرح كتسرح ماياتني أتت عجيب كم زخم أخاح جب زحات كهلو إيدي تقبر تصحف كتصحف زنبب كنبب زوهاهد كوهاهد مالت سنصرح حسب كسرح نعوذ خون عقمن بايتان يلا عجيب لما تأجن كومون تزهلو ناب كومون تزعبي عن الدسب لني تمني ترح زي كونه كسرح له فتن ماشي بالمعنديو جن تاريخ حياة مدب عمد انا تمارك سلا تخيد اب صفاتو اب تهبو اقل قلاتو لعلو خلو قنا انا زقر دساني لعلو خلو زقر دساني ناي كواليتي ناي عابي استوديو زي حلواني عابي بروفيشنال ميديا زي مخاني كونا دايدا حقنتو تأماننتو كريديبيليتي اب هزب زلوو انتايك مسلا لو مستيات بيتنا لعلو خلو زي چاند غاني نقاري حجي كنت عامل زين احنا لنا بزي مستيات بيتنا قابت يوتيوب شانل راح كابزي جمل كلاشان عصر شو عادتين كساب حجي ايرانا شو عاد عمد شو عاد عمد خويا اكزاكت شو عاد عمد ريخا نوي حمدي اب شو عاد عمد من البات حد جيجاتات كنت كبر تغاليها زي فلات مالتي قن كتسال زدك اقم زنبوع حبريتان ابنت فيك نيوز اول كسبات اتخاذ كبر مبربار ناي سبات قوت ولا خمزي قلع مالت اتعلم عن مستيات بيتنا
ትጭርሑ ኣለዋ እንዲ ከዓ መስትያት ቤትና ታርእስቲ ናይታ ቻነል ያ መስትያት ቤትና እምበር ትጭርሑ ከ ኣለዋ ኢ ንኣብነት ኤርቲቪ እንታይ እዮም ዝብሉካ ሰርቪን ዘትሮዝ እዮም ዝብሉካ ትሮዝ ትገብር ኣይትገብርኒያ ካልእ ጉዳይ ኮይኑ ግን ዝኾነ ሜድያ እናቱ ስሎጋን እናቱ ጭርሑ ኣለዎ መስትያት ቤትና ከዓ ነፀብራቅ ሓቀኛ ምስሊ ኤርትራ እያ ትብል ሕጂ እቲ ነፀብራቅ ትህቦ ናይ ሓሶት ነፀብራቅ ከይከውን ኣብይ እቲ ጥንቃቐ እቲ ዝያዳ ጥንቃቐ ሓደ ዜና ክመፅእ ከሎስ ተኣማንነቱ ሓቅነቱ ክሳዕ ክንደይ እዩ ተኺልካ ናብ ዩቱብ ሙግያ እዩ ዘይኮነሲ ናይ ብሓቂ ርግፀኛ ምስኮንካ ብሓቂ ርግፀኛ ምስኮንካ ዘይተጋነነ ካብ ሓቂ ዘይወፀ ዘይተፈብረኸ በዓልካ ዘይመሃስካዮ ዜና ምንጪ ዘለዎ ኮሪዕካ ክትደግሞ ትኽእል ነገራት ኣምፂኻ ክተቐርብ እዚኣ እታ ሕጂ ክንገብራ ንኽእል እያ እዚኣ ሕጂ እዚኣ ክንገብራ ንኽእል ኢና እቲ ካልእ ዝበልኩካ ግን ንመፃኢ ክምለስ ይኸውን እዩ ምናልባት ኣብ ዓድና ምስኣተና ከዓ ፅቡቅ ዝኾነ ባይታ ይህለወና ኸውን ኣብኡ 100 ሰብሞያ ኣለው ኩሉ ነገር ኣብ ዓድካ ክኸውን ከሎ ከዓ ቀሊል እዩ ኣብ ስደት ከቢል መቸም በዚ ናይ ኤሮጳ መነባብሮ ብዙሓት ሰባት ቆፂርካ ክተስርሕ ስቱድዮ ክትከፍት በትን ክትከይድ ብጣዕሚ ከቢድ እዩ ኣብ ሃገርካ እንተኮይኑ ግን ብጣዕሚ የቕንኡን እዮም ብዙሓት ናይ ብውልቆም ሚድያ ዝመስረቱ ሰባት ኣለዎ ኢትዮጵያውያን ኣለዎ ንኣብነት ኣብ ኣዲስ ኣበባ ከይድ ከሉ ክሪኦም እየ ክንገለ ዝኮኑ ስቲፋት ከፍትኦም ኣብ ዓዶም ኣብ ማእከል ዓዶም ኮይኖም መዓት ነገራት ተኽእሎታት ኣለዎም ሃገሮም ዝሃበቶም ማለት እዩ ናህና ግን ከምኡ ስለዘይተኽኣለ ከምኡ ስለዘይተኽኣለ ኢና ከዓ ነቲ ዓዲ ገዲፍናያ ፈቲና ኢና ጋዜጣ ኢልና ፈቲና ሽዑ እዚ ዩቱብ ድዩ እዚ ናይ ኢንተርነት ጉዳይ ኣይተጀመረን ስለዝነበረ ኣይነበረን ሽዑ ኮይና ተሪፋ ሬድዮን ጋዜጣን ቴሌቭዥንን እዩ ነይሩ ስለዚ በቲ ዝሓሰረ በቲ ዝኽእሎ ብጋዜጣ ጀሚርና ነርና ሜቢ ካልኦት ሰብ ፀጋ ከዓ ቴሌቭዥን መኸፈቱ ነይሮም ኮኑ ወይ ኮመርሻል ማለት እዩ ተረዲኻ ንመክሰብ ቴሌቭዥን ዝኾነ ሰብ ክኸፍት ይኽእል እዩ በዓል ናይ ገንዘብ ፀጋ ተኮይኑ ጋዜጠኛታት ቆፂሩ እዩ ዘስርሕ ስንዑ ቢዝነስ እዩ ማለት እዩ ዲኻኒ ስለዚ ኩሉ ነገር ምስ ለውጢ ኣብ ኤርትራ ዝመፅእ ለውጢ ክምለስ ይኸውን ኢለ ይሓስብ ብሎም መዓንቲ ግን ናይ 200,000 ሰዓብቲ ንኩሎም ተኸታተልቲ ናይ መስትያት ቤትና ዮሃና ይብሎም ሳብስክራይብ ግበሩልና ላይክ ግበሩልና ከይበልና ባዕሎም ሓሲቦም ዝገበሩ ሰዓብትና ናይ ብሓቂ እሙናት ሰዓብትና ስለዝኾኑ ብጣዕሚ ነመስግኖም ማለት እዩ ብሓቂ ያ ብልክዕ ክብሪ ዝግበኦም እዩ ዋላ ተዓዘብትና ዋላ እውን ኣብ መደብና ቆፂርናዮም ግዜኦም ወፍዮም ኢንተርቪዎ ምግባር ድዩ ወይ ዝኾነ ሓበሬታ ብምልዋጥ ድዩ ወይ ተመክሮኦም ምክፋል ድዩ ሓራይ ኢሎም ዝሳተፉ ምሳና እውን ብጣዕሚ ነመስግኖም ኣይ ሆፕ መስትያት ቤትና ዝመፅእ ዓመት ካብዚ ዓብያ ኣብ 300 ሰጊራ ክንረያ እቲ መደባት እውን ፅፉፍ ዝኾነ መደባት ከምዚትቆል ዝፀናሕካ ሓቀኛ ውን ዝኾነ ዝተረጋገፀ ከምና ዘርጋሕቲ ክከይድ ንሕና እውን ኩሉ ግዜ ኣብ መስትያት ቤትና ምዕባይ ዝከኣለና ስታ ክንብል ኢና ንኩሎም ተዓዘብትና ደጊምና ኣዝና ንመስግን ኣብ መወዳእታ ግን ርእቶታት ተዓዘብቲ እውን ኣብ ቦታ ኮመንት ተገደፉልና ወይ ከምኡ ክትብሎም ዝሓልፈሎም መልእኽቲ እንታይ ኣለካ እወናገዳስ ስለዝኾነ ሕልፍ ኢልና ኣብ ምክንያት ሓድሽ ዓመት ንኣብነት ከምኡ ፕሮግራማት ንሰርዕ ኢና ሰባት ብዋትሳፕ ፅሒፎም ወይ ቪድዮ ገይሮም ብዛዕባ መስትያት ቤትና ብዛዕባ እቲ ኣውደ ዓመት እንታይ ክብሉ ይኽእሉ ኢልና ንሓቶም ኢና ከምኡ ንገብሩ እዮም በዚ ኣጋጣሚ ኣብዚ መዋሃብሪ ኢቶም ታሕቲ ከምኡ ገይሮም ከተባብዑና ወይ ነቐፌታ እውን ክፅሕፉልና ይኽእሉ እዮም ሓደሓደ ነቐፌታታት ሕጂ ንብብ የ ንኣብነት ናይ ትግርኛ ጌጋ ክጋጥም ከሎ ናይ ቃላት ከምዚ ባህለን እዩ እዚ ጥልያን እዩ እዚ ምሓርኛ እዩ እዚ እንግሊዝ እዩ ከምዚ ትኽክል ትግርኛ ቁኑዕ ትግርኛ ብከምዚ ዝግለፅ ዝበሉ ከምዚ ትበሉ ዝብሉ ከለው ብጣዕሚ ሃናፂ ነቐፌታት ኮይኑ ብጣዕሚ ደስ ዝብል እዩ ንቕበሎ ኢና ይመፅ እዩ ካልእ ነገራት ከም ፀርፊ ድዩ ከም ካልእ ኢና ዘይተኣናግድ እምበር ካልእ ኖርማል ነቐፌታታት ንቕበል ኢና ከምቲ ዝበልካዮ ኣብዚ ቻነል እዚ ብዙሓት ዓበይቲ ሰባት መፅኦም እዮም ብዙሓት ፍሉጣት ሰባት መፅኦም እዮም ንብዙሓት ሰባት ኢንተርቪው ጌርና ኢና ብዙሓት ሰባት ተመክሮ ጌርና ኢና ንኩሎም ኣብዚ መፅኦም ኣኽቢሮም ኣብ መስትያት ቤትና ሓሳቦም
ناتوم تالنت ناتوم كئلت ناتوم حساب زكافلنا قبل بي نمسكنوم وتم مركزهم كوينوم ناتنا ونيوتر تخاتلتنا خوينوم فيديو اب نس نلقلوان قصالي اتوابعتنا سمعتنا تعزتنا زغونو خا كامول عالم كامول عالم نمسكنوم بقدام النت 16 ميتاويت ناي مستيات بيتنا تخاتلتي اب جرماني مزلو اوكي بتحريقهم اب و تم ناي جرمان كنتك اتنا تم علات كنا نقرلهم اب جرماني مزلو بتحريقو حبرات من قستات امريكا تمت بتحريقو شودن اوكي شودن قاعد تطاست قاعد تطاست بسرعه شودن دحار دحار عاد انجليز هولاند سويسرلاند اثيوبيا كوم دبل اسرائيل دبل يقصل مالتي سلازي مستيات بيتنا اللي بحكم زحت تخدلتي اب جرمان انا امريكان اب شودن كم زلهوا بقدماي كلايز على درجه مالتي سلازي نخلكم نمسكناكم تسفايونكم بكا ثانك يو مرحبا زكي نزبرنا طبو طلعت المسكن ثانك يو زي خبركم تخاتل تمسيات بيتنا نلومي عدلنا لكم صنحنا فلي زبل مدب ابز خنزازمينا كمزبلنا لكم احنا صري تاتكم باي كومنت بوت تقول فلنا قربت دليو مدباتون زكال انت خوينو كمزيون حساب الله خمس تتولون ازبري تاتن قال حلاصي خنصبينا تقديسنا هنمبوينا نلوميجن سلام مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعلى محتتاتن حيزا بذكار اسكبر عب النتر على الوضع التغرب مدبيا كوفوتي لساني من يزع عطواني هاي سجد عني عبد أحوت ملاخي قطع وخبنا مستري فتحي Oh,